Zoe Microphone Media EU. ጤና በለይ ደህና እንደው ኢልኩም ደህና እንደ ሀዲርኩም ሰላም ሰላም መላ ዓለም ዘለኹም ሰማዕትና ሰላም ናኻትኩም ይኹን ንዚ ቻናልና ማይክሮፎን ሚዲያ ሓድሽ ዝኾንኩም ከዓመ እንቋዕ ደህና መጻኹም እናልና ናይ ኩሉ ሻዕመድ መፅቲ ናይ ዝቤተሰብን ኣካል ኮይንኩም ክትቅፅሉ ንሓተኩም ንሎም ከዓመ ሰብስክራይብ ዘይግበርኩም ሰብስክራይብ ላይክ እና ሼር ምግባር ኣይትረስዑ እናልና ነዘኻኽረኩም ሰማዕትና ባርኮ እዚ ካበልና እዋናዊ ዝኾኑ ሕፀር ሕፀር ዝበሉ ዜናታት ኣለውና እዮም ክሻዕ መጨረሻ ከዓመ ከምቲ ዝተለመደ ምሳና ፀኒሕኹም ንክሰምዕዎም ብክብሪ ንዕድመኩም ሰማዕትና ባርከስ ኣብ መጀመርያ ዘለና ሎማዓንቲ ናይ ኣምሓራ ብልፅግና እዩ ከምቲ ኣብቲ ዝሓለፈ ቪድዮ ሪፖርት ዝገበርናልኩም ካልእ ይቕረ ኣብ ማእኸልና ሕወሓት ኣለዉ እዮም እናተኸፈሉ ዝሰርሑ ኣለዉ እዮም ንኣቶም ከዓም ክነባሮም ኢና ክንቀትሎም ኢና ናብ ምባል ዘብፅሖም ዓብይ ምፍልላይ ከም ዘሎ ሪፖርት ገርናልኩም ኢና ንምንታይ እዚ ሕወሓት እዮም ገለ ዝብሉ ዘሎ ሕወሓት ከምዘይኮኑ ይፈልጡ እዮም ለያቦ ስለ ዝኾኑ ሰሪቆም 60 ሚልዮን ቅርሺ ተኸፋፊሎም ካሃድሙ ካብ ዓዲ ተዳልዮም ከም ዝነበሩቶም መራሕቲ ናይ ኣምሓራ ሕዚ ኩሎምቶም ናይ ኣምሓራ ተቃወምቲ ሓይልታት ኩሎምቶም ኤሊት ዙናይ ኣምሓራ ብልፅግና ዝበሃል ምስ ዓብዪ ኣሕመድ ዝሰርሕ ክጠፍእ ስለ ዝደልይዎ ዘመቻ ኣብ ደልዕዶምዎ ዝኖ እዚ ከዓ ብዛዕሚ ኣርዒድዎም እዩ ዘሎ ዘይዛረብዎ ዘይገብርዎ ነገር የለን ናይ ኣምሓራ ብልፅግና ሄዚ እንታይ እዮም ዝደሉ ዘለዉ ዝኾነ ምክንያት ጌርካ ሓያል ዝኾነ ውግእ ወይ ከዓ ካሊእ ነገር ኣርእስቲ ዘቐይር እዮም ዝደልዩ ዘለዉ ሕዚ ናይ ኣምሓራ ብልፅግና እዙ ስለ ዝኾነ እንታይ እዮም ዝብልዎ ዘለዉ ነቲ ህዝቢ ሄዚ ናይ ትግራይ ሰራዊት ንዓፋር ወሪሩ ናይ ዓፋር ዝነበረ ንብረት ዘሪፉ ንቶም ኣብኡ ዝነበሩ ከዓመ ምልሻታትን ፍሉያትን ሓይሊ ደምሲሱ ወዲኡ ስለ ዝኾነ ሄዚ ዝዳሎ ዘሎ ናብ ናይ ኣምሓራ ክልል ክወርር እዩ ተልዓል እናበሉ ምንም ነገር ዘይፈልጥ ንላዕሊ ዝኾኑ መናእሰያትን ሽማግለታተ ይቐሪ ሓረስቶተ ይቐሪ ንሓደ ግዘን ንመጨረሻ ንወፅኡ ከጥፍአና እዩ ደልዩ ዝኒሆ ምክንያቱ ተዓፅዩ ተዓጊትዎ ስለ ዘሎ ሄዚ ንዓዲ ኣምሓራ ክወርር ይዳሎ እዩ ዘሎ እናበሉ ብዙሕ ሰራዊት ናብ ብደቡብ ኣንፈት የቕርቡ የፀጉዑ ከም ዘለዉ ምልሻታት ሓደሽቲ ዝሰልጦን ምልሻታትን ሓደሽቲ የቕርቡ የፀጉዑ ከም ዘለዉ እዩ ሪፖርት ዝመፀልና ዘሎ ሰማዕትና እዚ ኩለይ ዝገብርዎ ዘለዉ ንምንታይ እዩ ትግራይ ወሪሮም ንምሓዝ ከምዘይኽእሉ ይፈልጥዎ እዮም ሕዚ ግን ኣርእስቲ ከቐይሩ ይደልየሉ ኣምሓራ ብልፅግና ከምዚ የጥፍአ ኣምሓራ ብልፅግና እዙይ ሰረቀ ኣምሓላ ብልፅግና ዓብዪ ኣሕመድ ከምዚ እንትብል እንተሎ ኣምሓራ እንተቐተሉ እንተሎ ብኦሮሞ ምንም ኣይተዛረበን እናተብሃሉ ንሳቶም ኣርእስቲ ኮይኖም ስለ ዘለዉ መዘራረቢ ናይ ኣምሓራ ብልፅግና ኮይኑ ስለ ዘሎ እቶም ናይ ሕዚ ሓደ ምክንያት ፈጢሮም ንቲ ህዝቢ ኣርእስቲ ተቐይሮም ካዓመ ናይ ኩሉ ሻዕ ፀላኢና እዩ እዩ ዝብልዎ ህዚ እናበሉ እንድሕር ንሕና ዘየሊና ክበልዐካ እዩ ከጥፈአካ እዩ ዝብልዎ ናይ ትግራይ ህዝቢ ስለ ዝኾነ እንደገና ንክወርር ተልዒሉ ከዓመ ብዙሕ ጥፍኣት ንከበፅሕ ክዳሎ ከም ዘለዎ እናተዛረቡ ከም ምዃኖም ኢና እንነብረኩም ሰማዕትና እዙ ብዓብዪ ደረጃ ይዳለውሉ ከም ዘለዉ ብቆቦ ከባቢ ብዋገምራ ከባቢ ኣብ ምዕራብ ትግራይ እውን መፀካ በልዐካ ናይ ትግራይ ሰራዊት እናበሉ እቲ ህዝቢ የላዓዕሉ ከም ዘለዉ እዩ ዝንገረና ዘሎ ንሳቶም ግን ኣብ ዝለዓለ ራዕዲ ንስንሳቶም ይባልዑ ንስንሳቶም ይናኸሱ እገለ እዩ ከምዚ ዝገበረ እገለ ብዙሕ ወሲዱ እዩ ናይ ሕሞራ ሰሊጥ ድርሻ ብዙሕ ንእገለ እዮም ተጠቂሞምሉ ኣፃብዕቶም ሃዚ ንሕድሕድ እዮም ይቀሳሰሩ እዮም ዘሎ ንስኻኢኻ እዮም ዝኒ እዚ ኩለይ ከዝሕልሉ ዝኽእል ግን ኩሉ ሻዕ እንታይ እዮም ዝገብሩ ዓብዪ ኣሕመድም ይኹን ንሳቶም ይኹን እንታይ እዮም ዝብሉ ኩሉ ጥፍኣት እንትስራሕ እንተሎ ሕወሓት እዩ ወይ ከዓመ ናይ ትግራይ ሰራዊት ንወልብና ኢና ናይ ትግራይ ሰራዊት ናይ ትግራይ መንግስቲ ሕወሓት እዩ ዝገብረካ ዘሎ ዋላ ኩሉ ነገር መብራህቲ እንተጠፊኡ ኣዲስ ኣበባ እውን ሕወሓት እየጥፍእዎ እዮም ዝብሉ ምክንያቱም ከም ፀላእ ገይሮም ስመጥፊኦም ንቲ ህዝቢ ብሚድያ ዘለዎም ሚድያታት ተጠቂሞም ዘየጥፍእዎ ሰብ ስለዘየለ ንሱ እዩ ዘለዓዕለልና ሰብ ስለ ዝብሉ ተልዒሉ ሕዚ ናይ ኣምሓራ መራሕቲ ከዓመ ተልዒሎም ንሱ እዮም ዝገብሩ ዘለዉ ንብለኩም ሰማዕትና እዙ ካበልና ምበኣርከስ ናብቲ ዝቕፅል ክንሓልፍተ ኣለና ከዓመ ናይ ሶማሌ ሙስጠፌ እዩ ሙስጠፌ ብዝለዓለ ኩነት ተቃውሞ በዚሕዎ ከም ዘሎ ሙስጠፌ ከም እትፈልጥዎ ካብ ዓብዪ ኣሕመድ ንላዕሊ ዓብዪ ኣሕመድ ክኸውን ዝደሊ እዩ ልክዕ ከምኡ ንኸውን ከምኡ ኣክቲ ክገብር ኣጓል ኣካዳድንኦም ይኹን ኣዘራረብዎም ይኹን ከም ዓብዪ ኣሕመድ ንክኸውን ዘይገብሮ ነገር የለን ካሊእ እቱ ናይ ሕዚ ፌደራሊዝም ዝሃቦምን ብቋንቋኻ ምኩራዕ ባህልኻ ምኩራዕ ብቋንቋኻ ምዝራብ ኩሉ እናገደፈ ናበይ ዝኸድ ዘሎ ናብ ናይ ኣምሓራ
كمتنا يكدم حدا وانقوا حدا باندرا حدا بهلي زخون يخيد يزل امهارانايزيشن نايم حرا بهلي نايم حرا حيمانوت نايم حرا باندرا لومصنا ايتيبيا باندرا تيقري كنتقم ييز غبرنا ازلو مستفي امزل زلو كلهم باوزلو مري مرحتنا يسمال بحدش درجات تاوبتم تدراجو ولو توم نا يقدم كعمز نور ثلاثه نا يقدم هذه بريزيدنت تاع كوينم سوري حمز نورو ساتم ون وصيوم هذه مستفي ندحاري زملسنا زلو نعم نعم حرا بهلي وسدنا له كلهم زم خروج زلو ام حرا ايام تو زلو حفتي ناي حزبنا اوزي نحلقنا طمي ناصم انحلوا تو ناي سومالي زلو حفتي كله اون ام حرا قفافلو امزدل يزلو بنم تامر مستفي نن سومالي حزبي زتقم ممرحي ايكونن يلوم يمز زارو زلو سمعتنا انتكم تري وزلهم كلهم بلصقنا نسنس يزبال عدلو هذي ما يبلسقنا من بلع عندي إذا نقرأكم زلوا خبز فيديو زي قل كل شيء عقلنا بيه أمز زروه نسنا ساعتهم تبالعهم يخون عم كل لهم تبالعهم أنت لهم يخون كان بلسقنا أنت تبالعهم يخون حدا خجبر الناس خيال يزولوا عب تابي تمن قستوا نتقونا من اللي بيت تمن قست بحدا زهن برام زلوا هو حد زبها على الكرني ما هنم زي خلو إني هو خبل عنا خوحتنا يسلا زي كنسود حواجرنا نطفى أيو نالك يزد حواجرهم حدا زجبرهم هو حد أي لغي غي تفي ويقعمة تزبها تعش عد غيقة زبال عز الناقص حون حسر مغانا ما هنم زفول طيو ناي سومالي ون ناي سومالي بلسقنا ون أبزل على وتري كم زلوا إنا أننا نقركم سمع عندنا كالي عفار فيدراليست زولو ايو عفار فيدراليست هزي مس مس سراويتنا سراويت تقراي كوينم زو قاشو عزلو نتنع عفار هزي بخعامة زامو نامهارو كل نقر او ناي بوليتيكا سراحي سراح زلو مبر هزي نتنع عفار هزي منتا امزلو زلو اول اربا نانا نعفار هزبي من مزيت اقمنا سب ايكونانيو ناي عبي احمد هلالاكيو زام محاد روزلو تعد اول اربا انت يكون اسكالت بوزحات مالتي بتحت اول اربا كوينم زشكر كروان اول اربا عفار نيازو فلتو امحارو ايو وانا فتاوي خا اتوانا ننس انت كان نبهال خان هز النها عفار ذهبك ناي تغراي حزب يمو تعاطقنا اخذنا انا نعفارات زغدي ما نم يلن يكون ايلم اول اربع لاخان خصالو خالي يقرا مسجدات انت يقري يقاصلو لو اب شفر هذه وحد جنا ناي تغراي سراويت ناو انت يتسجع النحالو باعلو ناي اول اربع سراويت فليات حيلي اقاصيلو مسجد مسجد فريش دي قران اقاصيلو ايلم نحاسو وياني خمس غير يقاصيلو وزنيه مسجدكا بهل خخطف يو حيمانات كا يدغفن النبل ززارب زلو باعلو زغورو يو ناولو زمنا ناي عفار فيدراليست مستغراي كوينم زقالو زلو بتعمي نت حزبو من نهارو مخانم يوم ززارو زلو وعلتو استنساتهم زتزاربو يا بمحارين ايام تزاريبو نساتهم زتزاربو سمرو جن تايام زلو زلو خط عم حارا زدل زلو بيتو ناي عفار زلو نبرتنا نحفتنا كزرف دليو حدا كالايك عم ناي عفار حزبي جيغنا يا خا دروني خا قال لنا على النعشوا ناي عفار حزبي ابزج اللي نتواقع مس فوتوت نتواقع نا موته نا اتم كموتو لم زدل وزلو تيتوم ناي عفار فيدراليست زولو نا باخات ممكن نبل سمعتنا راسون ادل براسو لموصل نا براسو لمتدار راسون براسو لمستدار يا عفار حزبي كسلاسه امت بفيت لك اند ليروش تاغلو يتلاي مسوات نتكفلو يرغغطاچو مبتوش اندا ياطا كميتاغلو غار لمتاغل وسننا لزهم كا ትግራይ ህዝብ ጋር ሆነን እየታገልን ያለነው የፋሽስት አብይ ቡድን የሚያራምዳቸውን ህገወጥ ስርዓትን በመቃወም ረገድ ነው የተከላከልኩት ወዲዚህ እንዲገባ ያደረገ ፖለቲካዊ ተሳትፎ የሃይማኖት አባቶች የሀገር ሽማግሌዎችን ተሳትፎ የወጣት ተሳትፎ የተሳተፈበት የተቀናጀ ጥሩ ሁኔታ ነው ያለው ድልን እየተገነጸፍን ነው ያለነው አርባ ከትግራይ ጋር የአፋር ህዝብ እንዲጋጭ ግጭቱን ስር እንዲሰድና እስከመጨረሻው እንዳይበርድ ህዝባዊ መልክ ሃይማኖታዊ መልክ እንደኖሩ ለማድረግ የማይሸርበው ሴራ የለም መስጊዶችን አቃጥሏል የትግራይ ኃይሎች ጭፍራ የሚባሉን ጭፍራ ወረዳን ሳይቆጣጠር ገና ሳይገባ መቆጣጠሩ የማይቀር እንደሆነ ሲገነዘቡ መስጊድ ውስጥ የነበሩ ቁርአኖች እንዲቃጠሉ ተደርጓል ህዝቡን በስስብልት ለማግባት ጥረት እያደረገ ነው የአፋር ህዝብን በዛም የተወሰኑ ቅስቀሳዎችን ለማድረግ ይፈልጋል ሆኖም ፈለገው መንገድ ይሄድለት አይደለም አባላ ላይ በልዩ ኃይል ልኮ ያወል አርባ ልዩ ኃይል ራስ ልኮ አጨፍጭፏል ሰላማዊ ህዝብ የጦር አውድማ የጦር ሜዳ እንዲደረግ አፈር ላይ አማራ በተግባር እየሰራበት ነው ያለው በአሁን ሰዓት ይታገዱ ትግራይ ወደ ትግራይ የሚያርፉር ዳታዎች ከአማራ ጋር በመመሳጠር አሁንም የትግራይ እና የአፋርን ህዝብ ዳግም ለመጋጨት እና ግጭቱም ስር እንዲሰድ የማይበርድ ጥላቻ የማይፈቅ ጠባሳ እንዲቀር ከአዲስ አበባ መጥቶ ናዝሬት አልፎ ሐዋሽ አልፎ ይዞ አባላ ላይ ሆን ተብሎ
አብዓላ ላይ እንዲቆም ነው የተደረገው። ይህ ከልል ልጅ ጀግና የኔ ጀግና ምናምን እየተባለ አፈር የምድር ድሮን ምናምን እየተባለ እንዲያልቅላቸው አማራ ተስፋፊ ኃይል በሚዲያ እየጠቀሙ እንዲያልቅላቸው የአፋር ህዝብ ተፈጥሮ ሀብቱን ለመቀማት የራሳቸውን አካባቢ በሰላም ለማስቀራት ነው፣ ለማስፋፋት ነው። የአፋር መሬት ወንድም ህዝብ፣ ሁለቱም ህዝብ አጋጭተው ማለት ነው። ማን ነው ጥላቴ ማለት አለበት፣ መሻወድ የለባቸውም ይላለሁ። የአፋር ህዝብ መንቃት አለበት፣ ከዚህ ድራማ መንቃት አለበት፣ ወጣቱ መንቃት አለበት። ግለሰብ ሴራ ማስፈጸሚያ መሆን የለባቸው፣ መንቃት አለባቸው። በአሁኑ ሰዓት የአፋር ክልል እየመራ ያለው አፋርኛ ቋንቋን አቀላጥፎ የሚናገር የለየለት ጉደኛ ፋኖ ነው። ፋኖ ነው፣ የፋኖ ተወካይ ነው፣ አፋር አይደለም። ግቡ ስልጣንና ጥቅም ብቻ ስለሆነ ለዚህም ህዝብን አሁንም ከማስፈጀት ወደ ኋላ ስለማይል ህዝቡ መጠንቀቅ አለበት ነው። ከምንም በላይ ትግራይ ጋር ያለውን መልካም የታሪክ አጋርነትና መልካም ጉርብትና ማስታወስ አለበት። የኢትዮጵያ ህዝብ ሁኔታውን ማወቅ አለበት። በቃ ሁኔታውን ማን ነው እያለቀ ያለው የማን ልጅ ነው ማለት አለበት። የማን ልጅ ነው? ሚዲያ ላይ አጫፋሪ ማን ነው? ሜዳ ላይ ተግባር እየሞተ ያለው ማን ነው? ለምንድን ነው የሚሞተው? ለምንድን ነው ብሎ መጠየቅ አለበት። በአርክስ ከምሰማዕኹምዎም ሰማዕተና በአርክስ ከምሰማዕኹምዎም ሰማዕተና እቶም ናይ ዓፋር ፌደራሊስት ጀጋኑ እዮም ተጋደልቲ እዮም እዚኣቶም ዝጋደሉ ዘለዉ ዝኳሽዑ ዘለዉ ካብ ኩሉ ንላዕሊ ከዓመ እቲ ናይ ፖለቲካ ስራሕ ኣብ ዓፋር መሬት ኣትዮም ዝሰርሑ ዘለዉ ነቲ ናይ ዓፋር ህዝቢ ነቶም መናእሰያት ነተን ደቂ ኣንስትዮ ንኩለን ክፈርሑ ከም ዘይብሎም መፅኦም ሰላማዊ ሂወቶም ከካይዱ ከም ዘለዎም ግን ክተዓባበሩ ምስቲ ፌደራሊስት ክሰርሑ ከም ዘለዎም ፈታዊኦምን ፀላየኦምን ፈልዮም ክፈልጡ ከም ዘለዎም ዋና ፀላየኦም ናይ ኣምሓራ ኤሊት ምስ ናይ ዓፋር መራሕቲ ዕሱማት ዝኾኑ ንዓብዪ ኣሕመድ ዓሲቡ መሪፁ ዝሰደዶም ንኣወል ኣርባ መራሕቶም ክኾኑ ከም ዘይግባእ የምህሩ ከም ዘለው እዮም ዝነግሩና ዘለው። እዚ ከዓመ ነፃነትና ዓወትና እውን ከምቲ ናይ ቅድሚ ሕዚ ኣብ መበል 17 ዓመት ምስ ህወሓት ኮይንና ነፃነትና ዘረኺብና ክልልና መስሪትና ብቋንቋና ኮሪዕና ትምህርቲ ቤት ሰሪሕና ህዝብና ዝመሃርን ዝሰባሰብን ዘሎ ዘላን እናበሉ ዝፀርፉና ዝነበሩ ሕዚ ግን ናብ ምዕባለ ከይድና ዝነበርና ንድሓር ክንምለስ ዝገብሩና ኣለው። ሃፍትናን ንብረትና ፈት ደልዮም ካልኣይ ነገር ከዓመ ብሂወትና ከዓመ ንሳቶም ብሰላም ክነብሩ ስለ ዝደልዩ እዩ እሞ ናይ ኢትዮጵያ ህዝቢ ናይ ዓፋር ህዝቢ ኩሉ ህዝብና ኣብ ኢትዮጵያ ዘሎ ወዲ መን እዩ ዝመውት ዘሎ ንምንታይ ከ እዩ ዝመውት ዘሎ ኢሎም ፈልጦ ኣለዎም። እንግዲህ ሰማዕትና ትክክል እዩ ኣዘራርቦኦም ንሕና እውን ንድግፎ ኢና እናበልና ንሕዚ ግን ኣብዚ ኣክለና ክሻዕ ዝቐፅል ግዜ ምበርከስ ሰላም ዳሃን ዋዕሉ ዳሃን ደሩ ቻው።